ሃገራዊ መለለይ እንስሳን አርማን ናይታ ካብ ዓለምና ዝሓየለትን ዝዓበየ ባጀት ዘለዋን ሃገረ አሜሪካ እዩ። ብዘይካ ኣብ አሜሪካን ካናዳን ስሕት ኢሎን ኣብ ሰሜናዊ ክፋል ሜክሲኮ ተዘይኮይኑ ብፍጹም ኣብ ካልእ ክፋል ናይ ዓለም ስለ ዘይርከብ አሜሪካዊ ወይ ካናዳዊ እውን ተበልናዮ ምግናን ኣይኮነን። እዚ ካብ ኩሎም ኣብዛ ዓለም ዘለዉ ኣዕዋፍ ዝዓበየ ሰፈር ዝሰርሕን ምስቶም ዝዓበዩ ሃደንቲ ንስርታት ዝምደብን ካብ መሬት ንሰማይ ልዕሊ 10,000 ስድሪ ኣብ ዝበጽሕ ጥርዚ ወይ እውን ካብ መሬት ንሰማይ 3 ኪሎሜትር ኣብ ዝበጽሕ ብራኸ ዝዝንቢ ሃፀይ ሰማያት ሰሜን አሜሪካ ዝኾነ ባህር ዑፍ ቦልድ ኤግል ወይ ጻዕዳ ንስሪ ይበሃል። ምናልባት እዛ ቦልድ ኤግል ትብል ስሞም ብእንግሊሽ ቦልድ ማለት በራሕ ማለት ስለ ዝኾነ ቁሩብ ኣደናጋሪት ክትከውን ትኽእል። የግዳስ እዞም ኣዕዋፍ በራሓት ስለ ዝኾኑ ኣይኮነን እዚ ሽም ወፂዎም። በራሓት ከም ዘይኮኑን ብዓይንና ንሪኦም ኣለና። ብኸመይ ደኣ ለጊቦም ንዝብል ሕቶ ግን ኣብ ጥንታዊ ቋንቋ እንግሊሽ ፓይ ቦልድ ዝበሃል ቃል ነይሩ። ትርጉሙ ድማ ጻዕዳ ወይ ጻዕዳ ርእሲ ማለት እዩ። ስለዚ እዛ ፓይ ቦልድ ትብል ቃል ነዚ እዞም ኣዕዋፍ ኣብ ርእሶም ዘለዎ ጻዕዳ ሕብሪ ብልክዕ ትገጥሞም ኮይና ስለ ዝተረኽበት እያ ቦልድ ኤግል ዝብል ስማ ጠሚቖሞም። ጻዕዳ ንስሪ ካብ ናይ ደቂ ሰባት ብ8 ዕጽፊ ዝዓቢ ኣዝዩ ዝተራቐቕን ነዊሕ ርሕቀት ናይ ምርኣይ ተውህቦን ዘለዎም ኮይኖም እዚ ኣብ ርእሶም ዘለዎ ጻዕዳ ዝሕብሩ ክንቲት 4 ወይ 5 ዓመት ክሳብ ዝገብሩ ብፍጹም ኣይላበስዎን እዮም። ኣብ ንኡስ ዕድሜኦም ብውሕዱ ኣብ 4 ደረጃታት ክንቲቶም ኣርጊፎም ሓድሽ ክንቲት እናብቆልዮም ኣብ መወዳእታ ኣብ ርእሶም ክሳዶምን ጭርኦምን ጻዕዳ ዝሕብሩ ግሩም ክንቲት ተላቢሶም ኣብ ሰማያት ዝዝንብዩ። እዚ ሓበን አሜሪካውያን ዝኾነ ንስሪ ኣብ ፊልምታት ይኹን ኣብ ካልእ ናይ ቴሌቪዥን መደባት ኣብ ዝቐርበሉ ግዜ ነዚ ንሰምዖ ዘለና ዝጥዕም ፍሉይ ድምፂ ከም ዘለዎ ገይሮም እዮም አሜሪካውያን ዘቕርቦ። እዚ ድምፂ ግን ናይ ብሓቂ ናይ ቦልድ ኤግል ወይ ጻዕዳ ንስሪ ዘይኮነ ናይ ሬድ ቴይልድ ሃውክ ዝበሃል ቀይሕ ዝጭርኡ ኣሞራ ድምፂ እዩ። ሓቀኛ ናይ ቦልድ ኤግል ወይ ጻዕዳ ንስሪ ድምፂ ግን ነዚ ንሰምዖ ዘለና ይመስል። ጻዕዳ ንስሪ ኣብ ሩባታትን ባሕርታትን ዘለዎ ከባቢ ምንባር ስለ ዝፈቱ ናይ ባሕሪ ንስርታት እውን ተባሂሎም ዝጽውዑ ኮይኖም ሓንቲ እኽልቲ ኣንስተይቲ ጻዕዳ ንስሪ ካብ ሓደ እኹል ተባዕታይ ዝዓቢ ኣካላት እያ ትውንን። ሓደ ተባዕታይ ኣብ ዝዕርፈሉ እዋን 9 ሴንቲሜትር ቁመትን ካብ ጫፍ ንጫፍ ኣኽናፉ ወይ መንገብገቡ ድማ 2 ሜትሮን ዝበጽሕ ክኸውን እንከሎ እታ ኣንስተይቲ ግን ብመንጽሩ ክሳብ 108 ሴንቲሜትር ቁመትን 2.5 ሜትሮ ዝዝርጋሕ ኣዝዩ ዓብዪ መንገብገብን እዩ ዘለዋ። ቦልድ ኤግል ወይ ጻዕዳ ንስሪ ብበትርን ተመሳሳሊ ዕንጨይትን ዝቖመ ኣብ ጥርዚ ነዋሕቲ ኣግራብ ዝሰርሕዎ ካብ 1.5 ክሳብ 3 ሜትሮ ዝዕብየቱ ሰፈሮም ኣብ ዓለም ሙሉእ ዘለዉ ኣዕዋፍ ካብ ዝሰርሕዎ ሰፈር እቲ ዝዓበየ ኮይኑ እንቋቑሖ ንምጽፋይን ደቆም ንምዕባይን ይጥቀምሉ። እታ ኣንስተይቲ ዝበዝሕ ግዜ 2 ወይ 3 እንቋቑሖ ትጸፊ ኮይና ምስቲ ተባዕታይ እናተበራረዮም ክሳብ ኣስታት 5 ሰሙን ገይሩ ዝጫጫሕ ዝሓቕፎ። ሓላፍነት ምቕላብን ምክንኻንን እቶም ሓመዳዊ ሕብሪ ሒዞም ዝጫጭሑ ጨቓውቶም ኣብ ክልቲኦም ወለዲ ስለ ዝምርኮስ በብሪጋ ሃዲኖም መግቢን ናምጽኦም ደቆም ዝቕልቡ። ጻዕዳ ንስሪ ቀንዲ ዝፈትዎ መግቢ ዓሳ ኮይኑ ኣብ ሰማያት እናዘንበዩ ኣብ ጸፍሒ ማያት ቀሪቡ ንዝረኣይዎ ዓሳ ብናህሪ ንታሕቲ ተነቒቶም በቲ በሊሕን ልውይ ዝበለን ድልዱል ኣጽፋር ዘለዎ ኣጻብዕቶም ኣትዒቶም እናለቖሙ ሒዞሞም ብምብራር ወይ ኣብ ሰማያት እናዘንበዩ
ወይ ኣብ ጨናፍር ኣግራብ ኣዕሪፎም ይቋደስዎም። ካልእ ኣገራሚ ጥበብ ናይ ሃድን ናይዞም ኣዕዋፍ ዓሳታት ብብዝሒ ክረኽብሉ ዝኽእሉ ቦታታት ብልክዕ ንምፍላጥ ንኻልኦት ኣዕዋፍ ናይ ባሕሪ ደድሕሪኦም እናሰዓቡ ሓውሲ ስለያ ብዝመስል መልክዕ መግቦም ክምእርሩ ዝፍትኑ ምዃኖም እዩ። ቦልድ ኤግል ሕሉፍ ሓሊፍዎም እውን ንከም በዓል ኦስፕሬይ ዝኣመሰሉ ዝበዝሐ ሃድኖም ኣብ ባሕሪ ዓሳታት ምልቃም ዝኾኑ ኣዕዋፍ ንዘዝሓዝዎ ዓሳ ይኹን ካልእ እንስሳ ብሓይሊ እናሕደጉን እናመንጠሉን ገዛእ ከስዕኦም ከጥልሉ ዝፍትኑ ፋሉላት እዮም። ጻዕዳ ንስሪ ብዘይካ ዓሳ ደቀቕቲ መጥመውቲ ከም ማንቲለ ናናጹን ጎብየታት ኣትማን እንቅርቢት ባሕርን መሬትን ከምኡውን ከም በዓል ካርዮን ዝኣመሰሉ ኣዕዋፍን ስሕት ኢሎም እውን ውላድ ወኻሩን ተኻሉን ዝኣመሰሉ ድቕቕ ዝበሉ እንስሳታት እናሃደኑ ይናበሩ። ኣብ 1782 ማለት ቅድሚ ኣስታት 240 ዓመታት ኣሜሪካ ነዞም ኣዕዋፍ ሃገራዊ መለለይ እንስሳን ኣርማን ናይቲ ሃገር ክኾኑ ኣብ ዝወሰነትሉ ግዜ ብኣማኢት ኣሽሓት ቁፅሪ ዝነበሮም ጻዕዳ ንስሪኦም ኣብ ሰማያት ሰሜን ኣሜሪካ ዝዝንብዩ ነይሮም። ኣብቲ ዝቐጸለ 200 ዓመታት ክሳብ ዝቐረባ ግዜ ግን ብሰንኪ ደቂ ሰባት ቁፅሮም ኣዝዩ ኣንቆልቂሉ ኣብ ዘሰክፍ ደረጃ በፂሑ ይርከብ። ሓደ ካብቲ ዝዓበየ ጠንቂ ምጉዳል ብዙሕ ቁፅሮም ድማ ደቂ ሰባት ኣብ ልዕሊ ዞም ኣዕዋፍ ብዘካይድዎ ዝነበሩ ሃድን ብጠበናጁን DDT ዝበሃል ሓረስቶት ፀረ ባልዕ ኢሎም ዝንስንስዎ ኬሚካላትን እዩ። እንተኾነ ግን መንግስቲ ኣሜሪካ ኣብ ልዕሊ ዞም ኣዕዋፍ ዝኾነ ዓይነት ሃድን ከይካየድን እቲ DDT ዝበሃል ፀረ ባልዓት እውን ኣብ መዓላ ከይውዕልን ድሕሪ ምእጋዱ ቁፅሪ ናይዞም ንስርታት ኣዝዩ ተመሓይሹ ጥራይ ዘይኮነ ካብ 2007 ጀሚሮም እውን ሓደጋ ምጽናት ዘንጸላልዎም እንስሳታት ካብ ዝብል ሊስታ ተኣልዮም እዮም። ሓደ ካብቲ ንሕና ደቂ ሰባት ካብ ቦልድ ኤግል ክንመሃሮ ንኽእል ክቡር ጠባያት ጻዕዳ ንስሪ ምስ መዋስብቶም ሓንሳብ ምስ ተጻመዱ ብሕማም ወይ ብሞት ክሳብ ዝፈላለዩ ንዘለኣለም ጸኒዖም ብሓባር ዝነብሩ ምዃኖም እዩ። ኣብ በረኻታት ብገምጋም ክሳብ 30 ዕድመ ዝነብሩ ጻዕዳ ንስሪ ብኽንክን ኣብ መካነ እንስሳ ምስ ዝተሓዙ ግን ክሳብ 50 ዓመታት ብህይወት ክነብሩ ይኽእሉ። ጻዕዳ ንስሪ ብዘይካ ኣብ እዋን መውስቦን ምዕባይ ቆልዑን ዝበዝሐ ህይወቶም ዳርጋ ብተነጽሎ እዮም ዘሕልፍዎ እንተተባሃለ ምግናን ኣይኮነን። እዚ ማለት ግን ኣብ ነፍሲ ወከፍ ናይ መውስቦ ወቕቲ ብጀካ ምስ መጻምዶም ምስ ካልእ ኣይዋሰቡን እዮም። ኣብዚ ካብቲ ኣገራሚ ዝገብሮ ባህርያቶም ኣብ እዋን ሓጋይ ወይ ብሰንኪ ብርቱዕ ቁርን በረድን ካብ ቦታ ናብ ቦታ ምስ ሳጉሙ ነቲ ጉዕዞን ህይወት ሰብ ክሳግምነትን በይኖም ዘሕልፍዎ ኮይኖም ኩነታት ኣየር ደሓን ምስ ኮነ ግን ትኺሎም ናብታ ዝሰርሕዋ ሰፈር ተመሊሶም ምስ መጻምዶም ዝራኸቡን ምፍራይን መውሳብን ዝቕጽሉን ምዃኖም እዩ። ብገለ ምኽንያት ሓደ ካብ መጻምዲ ኣንስተይቲ ይኹን ተባዕታይ ምስ ዝሞቱ ግን ኣብቲ ዝስዕብ ወቕቲ ናይ መውስቦ መጻምዲ ክረኽቡን ተፋርዮም ብሓባር ደቆም ከዕብዩን እዮም ዝጽዕሩ። ሓደ ካብቶም መስረቲ ሃገረ ኣሜሪካ ተባሂሎም ዝእመነሎምን ኣብ ታሪኽ ኣሜሪካውን ምስቶም ልዑል ክብሪ ዝወሃቦም ውልቃውያን ሓርበኛታት ዝኾነን ብዙሕ ሰብ እውን ወላ እኳ ናይ ብሓቂ ፕረዚደንት እንተዘይነበረ ፕረዚደንት ኣሜሪካ ነበር ኢሉ ዝገልጾም ቀዳማይ ኣምባሳደር ኣሜሪካ ኣብ ፈረንሳ ኮይኑ ዘገልገለ ምስሉ ኣብ ባጤራ $100 ናይ ኣሜሪካ ንዘለኣለም ተወቂጡ ዝርከብ ቤንጃሚን ፍራንክሊን ነቲ ጻዕዳ ንስሪ ኣርማን መለለይ እንስሳን ናይ ሕቡራት መንግስታት ኣሜሪካ ክኸውን ዝቐረበ ሓሳብ ብትርዩ ዝቃወሞ ነይሩ። ቤንጃሚን ፍራንክሊን ኣብ ናይ ታሪኽ ሰነዳት ካብ ዝተወስደ ቃላቱ ብኸምዚ ዝስዕብ ገሊጽዎ ነይሩ። ኣነ ብወገነይ እኮ እዚ ንስሪ ከም ኣርማ ኣሜሪካ ተመሪጹ ነዚ ሃገር እንተዘይወክል ደስ ምበለኒ። ምኽንያቱ እዚ ዑፍ በዓል ሕማቕ ስነ ምግባርን ዘይውርዙይ ጠባይን እዩ። ብቕንዕና ኣይኮነን ዝናበር ብምባል ጻዕዳ ንስሪ ምግቢ ካብ ካልኦት እንስሳታት እናሰረቐ ከም ዝናበር እዩ ከም ኣብነት ኣልዒሉ ቅሬትኡ ገሊጹ ነይሩ።
ኣንስተይቲ ቦልድ ኤግል ዝበዝሕ ግዜ ኣብ ግዜ ሓጋይ ወይ ጽድያ እንቋቑሖ ትጸፍእ ኮይና ኣብቲ ተመራመርቲ እንስሳታት ዘገዳም ኣርየስ ኢሎም ዝጽውዕዎ ኣዝዩ ዓብዪ ሰፈሮም ምስቲ ተባዕታይ እናተበራረዩ ክሳብ መዓልቱ ኣኺሉ ዝጫጫሕ ይሓቕፎ። ጨቓዊት ጻዕዳ ንስሪ ብውሕዱ ክሳብ ኣስታት 3 ወርሒ ካብ ሰፈሮም ኣይንቀሳቐሱን እዮም። ወለዶም ሃዲኖም እናምፁ ብዘኸለስዎም መግቢ ኸኣ ይናበዩ። ድሕሪ ኣስታት 12 ሰሙናት ግን ኣብ ጨናፍር ናይቲ ኣግራብ ክናጠሩ ዝጅምሩ ኮይኖም በብቑሩብ ከዓ ምብራር ይመሃሩን ከባቢኦም ይላለዩን። ሙሉእ ብምሉእ ነብሶም ክኢሎም ክሳብ ዝስወሩ ግን ወለዶም እዮም መግቢ ምቕራብን ሓለውኦም ምዕቃብን ብሓላፍነት ዝፍጽሙ። እዞም ጨቓዊት ናይ ጻዕዳ ንስሪ ካብዚ ዕድመ እዚ ጀሚሮም ክሳብ 4 ወይ 5 ዓመታት ዝመልኡ ዝተፈላለየ ደረጃታት ናይ ክንቲት ምርጋፍን ሓድሽ ምብቃልን ማለት ሓውሲ ምስ ናይ ደቂ ሰባት ደረጃ ግርዝውና ዝመሳሰል ምቅያር ኣካላት እዮም ዘማዕብሉ። ካብ ወለዶም ተፋንዮም 5 ዓመት ክሳብ ዝገብሩ ግን በይኖም እዮም ዝነብሩን ህይወቶም ዝመርሑን። 5 ዓመታት ምስ መልኡ ግን ልክዕ ከም ናይ ወለዶም እቲ ግሩም ጻዕዳ ዝሕብሩ ግንቲት ኣብ ርእሶም ክሳዶም ከምኡ ናብ ጭርኦም ስለ ዘብቅሉ ነዚ ዓቕሚ ኣዳም ከም ዝበጽሑ ዝሕብር ማራኺ ምስሊ ሒዞም እናዘንበዩ መጻምዲ ክደልዩን ክዋሰቡን ይጅምሩ። ቦልድ ኤግል ኣብ እዋን ዊንተር ወይ ሓጋይ ብርቱዕ በረድን ውርጭን ዝተሓወሶ ቀዝሒ ዝመልኦ ቆራሪ ወቕቲ ካብ ሰሜናዊ ክፋል ሰሜን ኣሜሪካ ንደቡብ ክሳብ ሰሜናዊ ሜክሲኮ ዝሳግሙ ኮይኖም ውሑዳት ግን ኣብቲ ዘለውዎ ከባቢ ክተርፉ ዝመርፁ ኣይሰኣኑን እዮም። ብኣንጻሩ ግን ኣብ ናይ ምጉባዝ ዕድመ ዘለዉ ብዙሕ ተመክሮ ናይ ህይወት ዘይብሎም ንእስ ዝበሉ ንስርታት ወቕትታትን ሓደገኛነቱን ከይመመዩ ካብ ደቡባዊ ክፋል ኣሜሪካ ናብቲ ቆራሪ ክፋል ሰሜናዊ ኣሜሪካን ካናዳን ክሳግሙ ተሰኒዶም ኣለዉ። ብውሕዱ ህይወት ብቑርን ብድሆታትን እናገረፈት ክሳብ ትምህሮም ዝፍጽሞ ዕሸላዊ ጌጋ። ጻዕዳ ንስሪ ካብ መሬት 3.5 ኪሎ ሜትር ንላዕሊ ኣብ ዝበጽሕ ጥርዚ ተዛንዮም እናዘንበዩ ኣኽናፎም ዘርጊሖም ግናኸ ከየንገብገቡ ሓይሊ ንፋሳት ጥራይ ተጠቒሞም ንሰዓታት ኣብ ኣየር እናንሳፈፉ በቲ ልዑል ናይ ምርኣይ ክእለቶም ዝኾነ ዝህደን እንስሳ ምስ ዝርእዩ ግን ኣብ ሰዓት 160 ኪሎ ሜትር ብዝበጽሕ ናህሪ እናተሓንበቡ ንታሕቲ ተነቒቶም ግዳያቶም ዓትዒቶም ብምብራር ንዓይኒ ተዓዛቢ ዝማርኽ ጥበብ ዝመልኦ መዓልታዊ ንጥፈታት ሃድኖም የሰላስሉ። ቦልድ ኤግል ሽሕ እኳ ኣብዛ ዓለም ካብ ዘለዉ ንስርታት ምስቶም ዝዓበዩ ዝስርዑ እንተኾኑ እቶም ዝገዘፉ ንስሪ ግን ንሶም ኣይኮኑን። ኣብዛ ዓለም ካብ ዘለዉ ንስርታት እቲ ዝገዘፈ ዘ ፊሊፒን ኤግል ወይ ከዓ ናይ ፊሊፒንስ ንስሪ ዝበሃል ኮይኑ ከም ሽሙ ኣብ ጫካታት ፊሊፒንስ ጥራዩ ዝርከብ ከም ኣህባይ ዝኣመሰሉ ዕብይ ዝበሉ እንስሳታት እናሃደነ ከዓ ይናበር። ኣብ 1963 ብዝሒ ቁጽሪ ጻዕዳ ንስሪ ኣዝዩ አንቆልቂሉ ካብ 500 ክሳብ 800 ዝበዝሖም ጻዕዳ ንስሪ ጥራይ ኣብ በረኻታት ከም ዝነበሩ ዝግመት ኮይኑ ካብዚ ምጽናት ዘንጸላልዎ ሓደገኛ ዋሕዲ ብዙሖም ንምዕቃቦምን ንምፍራዮምን ብዝተኻየደ ጻዕርታት ግን ኣብ ዝሎሚ ግዜ ቁጽሮም ኣዝዩ ሰሲኑ ብሓርፋፍ ገምጋም ልዕሊ 300,000 ዝበዝሖም ጻዕዳ ንስርታት ኣብ በረኻታት ሰሜን ኣሜሪካ ይዝንብዩ ከም ዘለዉ ይግመት። ቦልድ ኤግል ብሰንኪ ኩነታት ኣየር ብፍላይ ካብ ቆራሪ ናብ ምዉቕ ቦታታት ኣብ ዝሳግሙሉ ግዜ ኣብ መዓልቲ 360 ኪሎ ሜትር ዝንውሓቱ ነዊሕ ርሕቀት ክበሩ ይኽእሉ። ክድቅሱ ኣብ ዝደሊሉ እዋን ድማ ኣብ ከባቢኦም እንተለዉ ኣብ ሰፈሮም ወይ ድማ ኣብ ዝኾነ ጨንፈር ናይ ገረብ ዘዕርፉ ኮይኖም በቲ ነዊሕ ኣጽፋሮም ነቲ ዘለውዎ ጨንፈር ዓትዒቶም ከም ዝልግኦም ብምግባር ናይ ምውዳቕ ይኹን ካልእ ስክፍታ ከይተሰምዖም ልቦም ኣውዲቖም ድቃሶም የስተማቕሩ።
ሰብስክራይብ ላይክ ኤንድ ሼር ክትገብሩ እናዓደምኩ ኣብ ካልእ ግዜ ብካልእ ትሕዝቶ ክሳብ ንራኸብ ሰላም ንኹልኹም